በአፍሪካ ህብረት ሆነ ሎዝብል ባይ ዘ ወይ ነባር መርገጽ እዚ ናትናውን ናይ ኣፍሪካ ሽግራት ዝሓለፈውን ናልዕል ፍትን ናይ ኣፍሪካ ሽግራት ብኣፍሪካ ክፈትሑ ማለት ነውሩ ይብሉ ትኽክል እውን እዩ ናይ ኣውሮፓ ሽግራት ብናይ ኣውሮፓ ሕብረት እምበር ብናይ ኣፍሪካ ክፍትሓ ይኽእል ኣይፈቕድልና ንውን ናትና ፕሪፈረንስ ኣፍሪካ ሕብረት ዝበሃል ከም ትካል ኣፍሪካ ሕብረት ዝሕና ኣፍሪካ ኢና ሃገሩን እንተኮይና ኣባልና ንኮን ኣፍሪካ ሕብረት ዓረብ ሊግ ይናኣቱ ወይ ኦርጋናይዜሽን ኦፍ ኣፍሪካን ስቴትስ ይናኣቱ ኣፍሪካ ሕብረትና ሕብረት ኣፍሪካ ኢና ክንኣቱ ሕብረት ኣፍሪካ ታራ ክህሎ እዩ ምባል ብዝሓለፉዎን ገሊፅና ኢና ንሕና ስፔሲፊካሊ ዘይሻራውነት ሽግር ኣለዎ ዝበልናዩ ኦባሳንጀ ሙሳ ፋቂ መሓመድ ወይ ባንኮሌ ዝበሃሉ እዚ ኣትበሃል ስራሕ ሰሪሖም ዘይፈልጡ ድድሕሪ መራሕቲ ኣዲስ ኣበባና ኮልኮል ናበሉ ዝኹ ዝበሃልን ዘይበሃልን ዝብሉ እሶም ዝመርሕዎ ከይዲ ኣይንቕበልናና ኣፍሪካ ሕብረት ነዚ ተረዲኡ ንኡሁሬ ኬንያታ ናይ ኣፍሪካ ወክል ተገይርዎ ወይ ንዮኣኺም ቸሳኖ ተገይርዎ እታ ይሽግሩ